ሰዓት ረፊዱኒ ዝጎይ ዘለኹ። ናይ ትምሉ ለይቲ ክሰርሖ ዝሓደርኩ ግዲ ንግሆ ኣብቲ ዝመደብኩሉ ሰዓት ክትስእ ኣይከኣልኩን። ሞባይለይ ሰዓት 8 ናይ ንግሆ ክትስእ መሊኣ ነይረ። ደሓን ኣይትእተው፣ ቻርጅ ወዲኣ ሓዲራ ኣይሓገዘትንን። ኣብታ ናይ ገዛውትና ፌርማታ ዳርጋ ምስ በጻሕኩ፣ ኣውቶቡስ እንዳረኣኽዋ ተበጊሳ ኸይዳ። ኢደይ እንተወዛወዝኩ ክርእየኒ ኣይከኣለን። መንገዱ ደኣ ቀጸለ። ኣንታ እዚኸ ክንደይ ሓሲም ዘይጽበየኒ በልኩ። ኣመና ከርክባ ስለ ዝጎየኹ፣ ሳምቡኤይ ተተኲሳ ክትወጽእ ደለየት። እቲ ዘሕርቐካ ኸኣ ኣብ ሰዓት ክልተ ግዜ እያ ትመጽእ። መንፈርቀ ሰዓት ክጽበ እንዳበልኩ ምስ ነብሰይ እንዳተማጎትኩ፣ ሞባይል ኣውጺአ ዩቲዩብ ከፊተ ደርፊ ኣብ ምምራጽ ከለኹ፣ ተሪር ኣተሓሕዛ ፍሬን መኪና ንእዝንኻ ዝርብሽ ድምጺ ስለ ዘስምዐት፣ ብስንባደ ግልጽ በልኩ። ኡፍ፣ እዛ ልበይ ነጢራ ክትወጽእ ቁሩብ ተረፈ። ጽብቕቲ መኪና ኣብ ቅድሚኡ ደው ኢላ ተዓዘብኩ። ፊኒስትራ መኪንኡ ከፊቱ ሓደ ክጽውዕ ምስ ሰማዕኩ፣ ንዓይ ድዩ ዋላስ ንኻልእ ኢለ ቁሊሕ ምሊሕ ምስ ኣብዛሕኩ፣ ሽኮሪና፣ ንዓኺ በለኒ። ብዙሕ ናብታ መኪና ከይቀረብኩ፣ ንዓይ ደኣ በልኩ። እወ ንዓኺ በለኒ። እንታይ እሞ ክሰምዓካ? ንስኺ ትመስሊ ሽኮሪና በዚ ቁሪ ተገቲርኪ ምስ ረኣኹ፣ ነብሰይ ምግባር ኣብዩኒ እኮ ደው ኢለ። ናበይ ክመልኣኪ? ሓተተ። ደሓን፣ ባስ ድሕሪ ቁሩብ ክትመጽኣኒ እያ። ኣንቲ፣ ክሳብ ትመጽእ እንታይ ኣጸበየኪ? ባዕለይ እኮ ክመልኣኪ ዝብለኪ ዘለኹ። ብነብሰይ፣ ኣብ ዘይፈልጦ መኪና ሃንደራ ኢልካ ምእታው ኣይፈቱን እንድየ፣ ሰዓት ኣሕሊፈ ስለ ዝነበርኩ ግና ከይፈተኹ ደየብኩ። ሄኖክ ክበሃል መን ክብል ወሰኸ። ልዋም ብትሑት ድምጺ መለስኩሉ። ጥዕምቲ ሽም፣ ጽቡቕ ሌላ። ናበይ ከብጽሓኪ በለኒ ዓይኒ ዓይነይ እንዳጠመተ። ናብቲ ክዳን ሓበሻ ዝሽየጠሉ ቦታ ትፈልጦ ዲኻ? ዘረባይ ከይወዳእኹ ትቕብል ኣቢሉ፣ ነዛ ከተማ ከም ከብዲ ኢደይ ዝፈልጣ። ኣነ መስሪተያ እንተበልኩን ኣየጋነንኩን። እንዳሰሓቐ ጠመተኒ። ተዛራባይን ተጻዋታይን ዝመስል። ብዙሕ እንዳዕለልና ኣብቲ ቦታ ምስ በጻሕኩ፣ ቁጽሪ ቴሌፎነይ ስለ ዝሓተተኒ ሂበዮ ወረድኩ። ካብ ዕላሉ ከም ዝተረዳእኩ፣ ምስዛ ዘለኹዋ ሃገር ሓዊስካ ዳርጋ ኤውሮጳ ምሉእ ዘርኣየ ዝመስል። ኣብቲ እንዳ ክዳውንቲ ናይ መርዓይ ዝኸውን ገለ ክዳን እንተረኸብኩ ክርኢ ምስ መሓዙተይ ዝተቋጸርና። መርዓይ ድሕሪ ሰለስተ ሰሙን እዩ። ኣብቲ እንዳ ክዳውንቲ ንመሓዙተይ ክርእየን ኣይከኣልኩን። ነቲ በዓል ድኳን ምስ ሓተትኩ ከም ዝነበራን ምስ ደንጎኹ ናብ ስርሐን ከም ዝኸዳ ሓበረኒ። እሞ እንታይ ኮይነን ዘይደወላ ኢለ ሞባይለይ እንተረኣኽዋ ቻርጅ ወዲኣ። ክብገስ ከለኹ ጽቡቕ ገይራ ኣይሓዘትን ነይራ። ምምጽኣይ ዘይተርፈኒ እግረ መንገደይ ነቲ ክዳውንቲ ሕልፍ ሕልፍ ኢለዮ ወጺአ ንገዛይ እንዳኸድኩ ከለኹ ስመይ ክጽዋዕ ስለ ዝሰማዕኩ ንድሕሪት ግልጽ በልኩ። ሄኖክ ኣይከድካን ዲኻ በልኩ። ኣይከድኩን፣ ክጽበየኪ እየ ጸኒሐ። ንስኺ ትመስሊ ወይኒ ዘላ ብዘይ ሓላይ ምግዳፍ ብምድርን ብሰማይን የሕትት እዩ። እንታይ እዋንኪ ደኣ ትምለሲ ኣለኺ? ቀልጢፍኪ ምስ በለኒ፣ እወ ሓቅኻ ስለ ዘይሰለጠኒ። እሞ ኣነ ክገድፈካ፣ ገዲፈዮ ተበገስኩ። ናበይ ክትከዲ? ካብ ተራኸብና ሻሂ ከስትየኪ እሞ ገዛኺ ከብጽሓኪ ኢሉ ወጠጥ ምስ ኣብዝሓለይ ስለ ዝተሰከፍኩ ደየብኩ እሞ ኣብ ሓንቲ ጽብቕቲ ካፈ ሒዙኒ ከደ። ከይተረድኣና ዓመታት ከም ንፋለጥ ብዙሕ የዕለልና ሰሓቕና። እቲ ዕላል ግና ብዛዕባ ሓፈሻዊ ነገር እምበር ብዛዕባ ውልቃዊ ህይወትና ኣይነበረን። ኣብ መንጎ ግና ሞባይለይ ድምጺ ገበረት። ሕጹየይ እዩ ዝድውል ነይሩ። ካብቲ ቻርጅ ትገብረሉ ሶኬት ኣውጺኤ ርሕቕ ኢለ ተቐበልክዋ። ዘጋጠመኒ ነገር ኩሉ ብዝርዝር ሓቢረ እውን ተፋነኽዎ። ግደ ሓቂ ምስ ወዲ ምህላወይ ኣይነገርክዎን። ምናልባት ሕማቕ ከይስምዖ ኢለ እየ። በይንኻ ዶ ገዲፈካ? ኮፍ እንዳበልኩ ተዛረብኩ። ጸገም የብሉን። ንዓኺ ምውዓለይ እንተ ዝጽበየኩን ኣይምስተረባረብኩን። መን ደኣሉ በለኒ። ሕጹየ እዩ። ድሕሪ ሰለስተ ሰሙን ክንምርዖ ኢና ምስ በልኩም ገጹ ንዕለቱ ክቀየር ረኣኹም። ትላገጽ ኢኺ ዘለኺ ምሽ? እንታይ ክላገጽ ደኣ? ናይ ብልበይ ከም ሕጽይቲ መጠን ከማን ኣብዚ ምሳኻ ኮፍ ክብል ኣይምስተገባኣን ነይሩ። ስለ ዝወጠጥካንን ህውስ ሰብ ስለ ትመስልን ሃወይ ትኾነን ኢለ ጉጅም ዝብል ዘለኹ። ትቕብል ኣቢሉ፣ ኣነስ ከኣ ተባሃጊት ጓል ረኺበ ኢለ ምሕንጣይ ይገድድ። ብዝኾነ ርሑስ መርዓ፣ ከም ሓዊ ክኾነኪ ዝደለኽዮ ነገር ከኣ ክተሓባበረኪ በለኒ። ዓይነይ ዓይነይ እንዳጠመተ፣ ጽቡቕ እምበር ኣሕዋት ስለ ዘይብለይ ከም ሓወይ ኮንካ ተሰንየኒ። ንኺድ እንዳተሳእኹ ተዛረብኩም። ከምታ ዝበለውን ገዛይ ኣብጽሓኒ እሞ ቻው ኢሉኒ ተመርቀፈ። ኣብ ሰሙና ምሸት ክድቅስ እንዳተዳለኹ ከለኹ ሞባይለይ ድምጺ ገበረት። ሄሎ መን ክብል ምስ በልኩ ናይ ወዲ ተባዕታይ ድምጺ ተቐበለኒ። ኣነ ሄኖክ ዝሓለፈ ሰሙን ዝተላለኹ። ኦ ሄኖክ፣ ከመይ ቀኒኻ? ናይ ደሓን ደኣ ምሸት ምድሪ ደዊልካ? በልክዎም። ናይ ደሓን ከም ዝኾነን ምድላው መርዓ ከመይ ከም ዘሎን ዝሕግዘን ነገር እንተሎ ንምሕታትን ኢዱ ወዲቑ ተሰይሩ ከም ዘሎ ክንቀሳቐስን ብፍላይ ብየማን ኢዱ ዋላ ሓደ ክሰርሕ ከም ዘይክእል ዝጥዕመኒ እንተኾይኑ ገዝኡ ከጸራርየሉ ከም ዝሓተተኒ ሓራይ ከም ዝበልኩ ነይሩ እቲ ናይ ቴሌፎን ዘረባና። ጽባሕ ካብ ፋዱስ ነጻ ስለ ዝኾንኩ ብጽሕ ኢለ ክምለስ እየ ምስኪናይ እንዳበልኩ ኮቦርታይ ገንጺለ ተኣኽሊለ ደቀስኩ። ንጽባሒቱ ናብ ቆጸራይ ክዳነይ ቀይረ እንዳተበገስኩ ሕጹየይ ምስ ደወለ ከምዚ ኢለ ይኸይድ ኣለኹ ምስ በልኩ ሓሳብ ኣይተቐበሎን። ኣይትፈልጥዮ ኣይትጥይቕዮ፣ ትማሊ ትማሊ ተላልየ ኢልኪ ገዝኡ ክትከዲ ኢሉ ገንሓኒ። ትረፊ ኖእ ትብል እንተኾንኪ ግና ምሳኺ ክኸይድ ምስ በለኒ ክስከፍን ጸገም ከም ዘይብሉ የኣሚነ ተረዳዲእና ተፋነና። ኣብ ቆጸራይ ገዛ እንዳ ሄኖክ በቲ ዝሓበረኒ ኣድራሻ መሰረት በጻሕኩ። ገዝኡ ጽቡቕ እዩ። ኣጠማምትኡ ግዳ ባህ ይብለንን። ኢዱ ብጀሶ ተጠቓሊሉ እዩ። ኣታ ሓቕኻ እንዲኻ ደኣ ምስኪናይ፣ የቀንዘወካ ድዩ? ስለ ዘደንገጸኒ ሓተትኩ። እቲ ፈለማይ እምበር ሕጅስ ደሓን እዩ። ደሓር ከኣ ማርያም ትመስል ገዛኻ ኣትያስ እንታይ ቃንዛ ኢልካ ዘረባ እዩ። ኮፍ ክብል ብኢዱ እንዳሓበረ ተዛረበ። ትሕሾ ወደይ፣ እሞ ኣነ ቀልጢፈ ኣጸራርየልካ ክኸይድ ኣለኒ። ስለዚ በየን እንተጀመርኩ ይሓይሽ ኢለ የማን ጸጋም ጠመትኩ። ተርክብሉ እንዲኺ። መጀመርታ ቁሩብ ይዓርፍ እዩ። ኣብ መንገዲ እንዲኺ ጸኒሕኺ ምስ በለኒ መሊሰ ኮፍ በልኩ። ድሕሪ ናይ ቁሩብ ደቂቕ ዕላል ብማይ ከብድኺ ካብ ትመልኢ ኢሉ ጽሟቕ ሒዙለይ መጸ። ብድሕሪኡ ነብሰይ ዝረኸብክዋ ኣብ ሳሎን ዘይኮነስ ኣብ ዓራት እዩ። ብድድ ምስ በልኩ ርእሰይ ክፍንቀል ደለየ። መጀመርታ ግዜ ዘለኹ መሲሉኒ። ዓይነይ ምስ ኣኹለልኩ ግዳ ኣብ ዘይፈልጦ መደቀሲ ከም ዘለኹ ስለ ዝተረድኣኒ ገዛ ክጭደድ ክሳብ ዝደሊ ኣወኹ። ክዳነይ ፈቐድኡ ተደራብዩ። እንዳንቀጥቀጥኩ ዝተሸፈንክዎ ኮቦርታ ቀስ ኢለ ብምግንጻል ሰውነተይ ምስ ጠመትኩ ጥርሐይ ምስ ረኣኹ መሊሰ ኣወኹ። ሕልሚ ድዩ ጋህዲ ክርድኣኒ ኣይከኣለን። ኣብ ምንታይ እየ ዘለኹ? እንታይ ረኺቡን እንድዒ? ርእሰይ ክፍለጥ ደለየ። እንታይ ገይሩለይ? እንታይ ኣስትዩኒ? ዋላ ሓደ ክርድኣኒ ኣይከኣለን። ኣብ መንጎ ግና ማዕጾ ከፊቱ ሄኖክ ተሲእኺ ዲኺ ደኣ ኢሉ ክጽግኣኒ ምስ ፈተነ ከም ነብሪ ነጢረ ክጎብጦ ኣይምጸላእኩን፣ ግን ኣይከኣልኩን። ዓቕሚ በየን ይምጻእ? ከይትቀርበኒ፣ ንስኻ ሓደ ረሳሕ ስዲ ኢኻ። እዋ፣ ኣበይ ደኣ ኣሎ እቲ ዝተጠምጠመ ኢድካ? ኢለ ምስ ጨደርኩ፣ ኣነ ኣይተሰበርኩ ኣይሓመምኩ። ሕልፍ ክብል ርእየኪ ኣዝየ ፈትየኪ። ኣብ መንጎ ህጽይትን ክትምርዓዊ ምዃንኪ ነጊርክኒ። እዚ ክወሓጠላ ኣይከኣለን። ሰሙን ሙሉእ መጻወድያ ከዳልወልኪ ቀንዩ። ከም ተዓዘብኩኺ ድማ ለዋህን ገርህን ኣማኒ ሰብ ኢኺ። እንታይነተይ ጽቡቕ ጌርኪ ከይፈለጥኪ ገዛይ ምምጻእኺ መርኣያ ግርህነትኪ እዩ። ክጎድኣኪ ኢለ ኣይኮንኩን ከምኡ ገይረ። በቃ ካባይ እንተጠኒስኪ ናተይ ክትኮኒ ብምሕሳብ እዩ ብልቢ ፈትየኪ ምስ በለኒ፣ እቲ 5 ዓመት ምሳይ ዝዘረ ዓርከይ ሕጹይ ናይ መጻኢ ሰብኣይ ኣብ ቅድመይ ተቐጀለ። ንብዓተይ ንምዕጉርተይ ኣተርኪሱ ነቲ ኮቦርታን ከጠልቅዮ ጀመረ። ዓብዪ ክሕደት ጥልመት ዝፈጸምኩ ኮይኑ ተሰምዓኒ። እቲ ክሃንጾ ዝሓስቦ ዝነበርኩ ሓዳር ክፈርስ ክበታተን ኣብ ቅድመይ ተገተረ። መሬት ተኸፊታ እንተትውሕጠኒ ምጸላእኩን። ነብሰይ ፈንፊነ ፎእ ኢለያ። ዝሞተ ኮይኑ ተሰምዓኒ። ተጻወተለይ እባ። ኣይ ብኢደይ ኣይ ብእግረይ ርኹስ ኣርከሰን ደባ። ምዃን እሱ እንታይ ገይሩ? ኣነ ጥፍኣተኛ ቀዳማይ ሕጽይቲ ከለኹ እንታይ ክገብር እንዳማተይ መኪና ዘድይብ ነይሩኒ። ካልኣይ ጽባሕ ንግሆ ክምርዖ እንዳፈለጥኩ እንታይ ክኸውን ኢለ ሽዑ ንዝተላለኾ ወዲ ቁጽሪ ቴሌፎን ዝሃብኩ። እቲ ዝዓበየ ጌጋ በኺኻ ዘይትመልሶ ድማ ኣይፈልጦ ኣይጥይቖ እንታይ ክገብር ገዝኡ መጻኹ። እዚ ናተይ ድኽመት እዩ። እዚ ናተይ ዕሽነት እዩ። ኣነስ ከኣ ወደይ ምስኪናይ ሰብ የብለይን፣ በይነይ ዝቕመጥ ዝሕግዘኒ የለን ምስ በለኒ፣ ከም ሓወይ ጸገማቱ ክፈትሕ ዝመጻኹ እምበር ጸገም መኣስ ክገድፈለይ ኮይኑ። ዘረባ ከይወሰኹ ድምጺ ከየስማዕኹ ክኣቱ ከለኹ ምስ ሓይለይ ከምዛ ዘይነበርኩ ጎሰስ እንዳበልኩ ዋላ ደኣ ክጽልምት ጀሚሩ እንተነበረ መንገዲ ንቕድሚት ተተሓዝክዎም። ናበይ ከይድ ኣለኹ እንድዒ? ንማንም ክርኢ ኣይደለን። ዝረስሐት ነብሰይ እንታይ ከም ትውስን እዝግሄር ዋናኦም።